ዘሐጉስ ብስራት ነፍቀርቲ ትግርኛ ፊልም። ፊልም ኣብ ጸላም ልቢ ኣብ ራሔና ቲቪ ተቐሪባትልኩም ኣላ። ሕብራውን ፍቕራውን ህይወት ዝሓዘለት፣ ሕሰም ናብራ ስደት ብግቡእ ዘስተብሃለት ፊልም። ፍቕሪ ብወጥሪ ክፍተን፣ ሕልና ብነብሰ ፍትወት ክግፍተን። ኣብ ፊልም ኣብ ጸላም ልቢ። ፈቲኺ ጸሊእኺ ዓድየ ኣለኹ። ዓይኒ ዕባላኻ ቦቕባቕ። ኣውራጃ ናይ ኮንክን ኢሎምሲ ካብ ስልጣን ክወርዱ። ለውሃትን ቅንዕናን ኣብ ጥርዚ ክበጽሕ፣ ጭካነን ተንኮልን ስሕለታት ከብልሕ፣ ስስዐን ብድዐን ደሚቑ ክጎልሕ ኣብ ፊልም ጸላም ልቢ ብጥበብ ተገሊጹ ኣሎ። ሓውኻ እየ፣ ኤርትራዊ ሓውኻ። ምኽንያቱ ናይ ኣዴታተን ተመጺወን ኣየደቅሳ። እህህታ ስደት ቃንዛ ዘይጽወዮ፣ ምረት ሕሰም ንፍቕሪ ክዘርዮ፣ ሞት ሕጹይ ዓው ኢልካ ዘይብከዮ፣ መርድእን ብስራትን ማንም ዘይጽበዮ። ገርህ ልቢ ልዳቱ ከርሑ፣ ገባር እከይ ክሰርሕ ስርሑ፣ እቲ ብገርሁ እቲ ብጉርሑ፣ መንገዶም ክመርጹ ናይ ህይወት ምርጫ፣ ህይወት ባዕላ ኸኣ ክትረትዖም ብዕጫ። Chalmers och ni har bra utbildning faktiskt. ኣለን ከማን ኣይክእልን። ንስኺ እኮ ሕልመይ ሰሪቕኪ ኪኖ ሓጹር ዝደርበኽዮ ኢኺ። ከምቲ ምውዳቕ ምትንሳእ፣ ከምቲ ጥልመት እምነት፣ ከምቲ ጭካነ ሓልዮት፣ ከምቲ ምፍልላይ ምርኻብ ከም ዘሎ ኣብ ፊልም ኣብ ጸላም ልቢ ብዝግባእ ተንጸባሪቑ ኣሎ። ክንምሕርን ክንቀትልን ከም ንኽእል ኣባሓጎታትኪ ከየዘንተውልኪ ጋሕ ኢሎም ጋሕ ክትብሊ ኢኺ። ፊልም ኣብ ጸላም ልቢ ምኩራት ተዋሳእቲ ሃገርና ኣሳቲፋ ብተዓዘብታ ኣድናቖት ኣትሪፋ ኣላ። ነዛ ፊልም ክትርእይዋ ምስ እትደልዩ www.rahenatv.com ኢልኩም ክትረኽብዋ ትኽእሉ ኢኹም። ንእትህቡና ሃናጺ ርእይቶ ልባዊ ምስጋና ነቕርብ። ፈሓም ኣሎ፣ ፈሓም፣ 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 ፈሓም። በዓል ፈሓም። ኣዴታት ቡን ምስታይ ገዲፍክንዎ ዲኽን? ምስ ፋርኔሎኽን ዝሰማማዕ ጠራዕራዕ እናበለ ዘየሸግር ፈሓም። ደሓር ከይትጠዓሳ፣ ጣዕሳ ንህክይቲ ሰበይቲ ይጠቕመን። ፈሓም ኣሎ፣ ፈሓም፣ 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 ፈሓም። እንተዘይኮነ እንታይ ክትገብር? ኣብዚ ሓድሽ መዋእል 2021 ካብ ዝፈረዩ ፊልምታት ሃገርና፣ በቀራርባ፣ ብብቕዓት ኣከያይና፣ ብቁም ነገር ሓዘል መልእኽታ፣ ብሰብ ሞያ ስነ ጥበበኛታት ዝተመስገነት፣ ዝተመስከረላ እዋናዊት ፊልም በዓል ፈሓም። ኣብዚ ሓጺር እዋን ጽምኣት ጥበብ ተዓዘብቲ ንምርዋይ ኣብ ራሄና ቲቪ ክትቀርበልኩም እያ። ርኢኹም ከም ትዓግቡ ድማ ጥርጥር የልቦን። በዓል ፈሓም ኣብ ራሄና ቲቪ ኣብ ቀረባ እዋን። ምጥናስ ዝበሃል ነገር የለን። ከብድኺ ረጊጸ ከይወጽእ ሕራይ። በስመ ኣብ። ግና ቀልጢፍኩም ወድኡ። ባባ ከምኡ ይፈቱን እዩ። እሱ እንታይ ዘሰክፈና? ግቡእና ኢና ንሓትት ዘለና። ኣብ ገዛእ ገዛይ መጺኽስ ሰገን ጸፈርፈር ትብሊ? ዋ ጽልልቲ ዲኺ? ስቕ በል! ቡልሺት! ፈሓም ኣሎ፣ ፈሓም፣ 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 ፈሓም። ብፍላይ ነብሰ ጡራት ኣብ ግዜ ሕርሲ ዘየዳኽም። እቲ በዓል ፈሓም ሸቐጡን ዑደቱን ቀጻሊ እዩ። ሓደ ነገር እንዲኻ መሃር። ኣብ ህይወት ግን ብዙሕ ዘይተበርበረ ምስጢር እዩ ዘሎ። ኣብ መርዓኻ ምስ ሰብኣይ ከተደቅሰኒ ዘይሓፈርካስ ከይጠንስ ፈሪሕካ ማለት ድዩ? ዝባረይ ተልብስኒ ዝዓበኹሉ ጠባይ ኣለኒ ሕጉስ እየ ብተፈር ሕጉስ ነይሩ ህይወተይ። ብልቢ እየ ዝፈትወኪ፣ ካብ ሕቑፈይ መንዚዑ ዝወስደኪ ሰብ የለን ከኣ በሃለለይ። ዓዛፍ፣ ዓዛፉ ዓዛፍ። ሰራቒ ኢኻ? ሓራይ በል ጽናሕ። ባባ ሰራቒ! ግርህነት። ክሳብታ ናይ ሕጊ በዓልቲ ቤተይ ዝገብረኪ ብጣዕሚ እየ ተሃዊኸ ዘለኹ። ብሓንቲ ወንጭፍ ክልተ ዑፍ ማለት እዩ። ተንኮል፣ ምስሉይነት፣ ፍሕፍሐ፣ ወዘተ ወትሩ ምሳና ኣሎ። ከም ውጽኢቱ ድማ ንዓይን ንዓኻን ዘቀራርብ ወይ ዝኣስር ፍቕሪ ይኹን ረብሓ የለን። ኣካል ብረብሓ እንክረክስ፣ ኣዛረብቲ ኣይኮነን ጭፍልቕላቕ ገዛኻ እንተደልዮ መቓብርካ እውን ኣይስእኖን እየ። ልቢ ብበለጽ እንክዕውር፣ ኩሉ ግዜ ዕንቅፋት። ፍቕሪ ብገንዘብ ክሽንሸን። ብድሕሪኡ ብሽመይ መንበሪ ገዛ ትካል እንተትገብረለይ። ትንፋስ ብሸረማት እንክቕዘፍ፣ ክፋእን ተንኮልን እንክነግስ፣ ህይወት ብዙሓት ይበታተን። ደላይ ፍቕሪ ካብ ፍቕሪ እዩ ዝሕረም። ምኽንያቱ ዘይናትካ ምድላይ ናትካ ስለ ዘስእን። ፈሓም ኣለክን፣ ፈሓም፣ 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 ፈሓም። በዓል ፈሓም፣ ፈሓም። ወረዳ እቲ ሸቃጥ ፈሓም ዓሚልና። እዚ ሸቃጥ ፈሓም እዩ? ሸቃጥ ፈሓም፣ ሸቃጥ ፈሓም። እንታይ ገባሪ እዩ እዚ ሸቃጥ ፈሓም? ኣብቲ ሕላ፣ ኣነ ዳ ካብ ፈሓም ምሽቃጥ ሓሊፈ እንታይ ዝኽእሎ ኣለኒ? ኣብ ቀረባ ኣብ ራሄና ቲቪ። መን ኢለን? ኢለን ኣኽርያ ዲኺ? ኢለን ዕዳጋ ዓርቢ ወይስ ኢለን ማይ ጮት? ሸቃጥ ፈሓም፣ ኣይትቕሰን። ከረኻኽበልካ እየ። ደራሲ ኣልኣሚን ዓሊ ሙስ። ኣወሃሃዲት ፊልም ደሴት በየነ። ዓሊ ሙስ ፊልም ፕሮዳክሽን።